ሎሚ ቀዳም 20 ለካቲት እዩ። ሰዓት 9 ኮይኑ ዜና ውሽጥን ወጻእን ሒዝና ቀሪብና ኣለና። ዝኸበርኩም ተዓዘብትና ከመይ ተምስዩ? ኣቕራቢ ዜና ሳምሶን ሃይለ። ቀንዲ ኣርእስታት ዜና። ኣብ ዞባ ጋሽ ባርካ ምትእትታው ሜላታት መኻዕበቲ እቶት ብዝለዓለ ክድበኣሉ መተሓሳሰቢ ቀሪቡ። ኮማዊ ሆስፒታል ዕዳጋ ሓሙስ ዝህቦ ኣገልግሎት ብተጠቀምቲ ተመጒሱ። ኣብ ንኡስ ዞባ ቁርደት 10 ጽጉማት ስድራ ቤታት ብጥሪት ተጣይሰን። ቻይና ሰደድ ቴክኖሎጂ ዕደና ብርቂ ማዕድናት ምድሪ ክተቋርጾ ከም እትኽእል ኣሚታ። ሃገራት ጉጅለ ሸውዓተ ብቁጠባ ዝደኸማ ሃገራት ኣብ ምግታእ ኮሮና ቫይረስ ንምሕጋዝ ዝውዕል 7.5 ቢልዮን ዶላር ተመባጺዐን። ኣብ ኣፍጋኒስታን ንኣባላት ጸጥታን ፖሊስን ዒላማ ዝገበረ መጥቃዕትታት ተኻይዱ። ኣብ ዞባ ጋሽ ባርካ ብሰብ ሞያ ሕርሻ ዝወሃቡ መምርሒታት ተኸቲሎም ሜላታት መኻዕበቲ እቶት ብግቡእ ዘተግብሩን እቶታውነቶም ብዓይነትን መጠንን ዘመሓይሹን ኣብነታውያን ሓረስቶት ንምትብባዕ ብዝለዓለ ክስራሕ መተሓሳሰቢ ቀሪቦም። ብ12 ለካቲት ኣብ ከተማ ባረንቱ ኣብ ዝተኻየደ ሰብ ሞያ ሕርሻን ሓረስቶትን ዝተሳተፍዎ ገምጋም ንጥፈታት ኣብነታውያን ሓረስቶትን ጽልውኡን ሓላፊ ጨንፈር ቦቕሊ ኣቶ ጎይትኦም ሃይለ ሚካኤል ኣብ ዝሃቦ መብርሂ፣ ሚኒስትሪ ሕርሻ ንጸጋታት ከባቢኦም ብግቡእ ተጠቒሞም ሕርሻዊ ምህርቶም ብዓይነትን መጠንን ክብ ብምባል ንነብሶም ተለዊጦም ከባቢኦም ዝጸልዉ ኣብነታውያን ሓረስቶት ንምፍራይ ዘካይዶ ጻዕሪ ንክሰምር፣ ሓረስቶት ኣብ ርእሲ እቲ ውልቃዊ ጻዕሮም ብሞያውያን ሕርሻ ንዝወሃቦም ምኽሪ ከተግብሩ ተላብዮም። ሓላፊ ኣሃዱ ልምዓት ዘራእቲ ኣቶ ነጋሲ ሃብተ ሚካኤል ብወገኑ፣ ኣብነታውያን ሓረስቶት ንምስሳን ዝካየድ ንጥፈታት ንኽዕወት፣ ብፍላይ ኣብ ከባቢ መእለይ ውሕጅ ዝነጥፉ ኣልማዕቲ ንዘለዎም ናይ መስኖ ዕድላት ብግቡእ ክጥቀምሉ፣ ከምኡውን ጉርሆኦም ከደላድሉን ንጥፈታት ምዕቃብ ሓመድን ማይን ከተግብሩን ብምትሕስሳብ፣ ኣብ ንኡስ ዞባ መጎሎ ከባቢ መእለይ ውሕጅ ኣዱርጉያን ዝነጥፍ ኣብነታዊ ሓረስታይ ዝኽተሎም ሜላታት ብኻልኦት ከም ዝሰዓቡ ንምግባር ከም ዝስራሕ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ ንነብሶም ለዊጦም ንኻልኦት ዝጸልዉ ኣብነታውያን ሓረስቶት ንምፍራይ ሰብ ሞያ ሕርሻ ኣበርቲዖም ክጽዕሩ ብምዝኽኻር፣ ጥብ ዝበለት ማይ ኣብ መዓላ ንምውዓል ሓረስቶት ቅድሚ ምእታው ክራማት እኹል ምድላዋት ክገብሩን ኣብ ምዕቃብ ሓመድን ማይን ኣበርቲዖም ክሰርሑን ጸዊዑ። ኣብ ዞባ ማእከል ካብ ዝርከብ ኮማዊ ሆስፒታላት ሓደ ዝኾነ ሆስፒታል ዕዳጋ ሓሙስ ዝምስገን ኣገልግሎት ክንክን ጥንስን ሕርስን ይህብ ከም ዘሎ ተጠቀምቲ ገሊጸን። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ከተማ ኣስመራ ዝርከብ ኮማዊ ሆስፒታል ዕዳጋ ሓሙስ ዝህቦ ኣገልግሎት ክንክን ጥንስን ሕርስን ብተጠቀምቲ ተሞጊሱ። ኣብቲ ኮማዊ ሆስፒታል ግቡእ ክትትል ዝገብራን ኣብኡ ዝተገላገላን ኣዴታት ኣብ ዝሃብኦ ሓበሬታ፣ እቲ ሆስፒታል ካብ ኣገልግሎት ኣምቡላንስ ጀሚርካ ኩሉ እቲ ነብሰ ጾርን ሓራስን ዘድሊ ኣገልግሎታት ዘማልአ ምዃኑ ብምጥቃስ፣ ኣብ ምውሓስ ጥዕነአንን ጥዕና ዕሸላተንን ዓቢ ኣስተዋጽኦ ከም ዘለዎ ገሊጸን። ሜዲካል ዳይሬክተር ናይቲ ሆስፒታል ዶክተር ክፍለየሱስ ተድላ ምስ ኤሪና ኣብ ዘካየዶ ቃለ መሕትት፣ ኣብ 2020 ንልዕሊ 7000 ነብሰ ጾራት ኣገልግሎት ከም እተዋህበ፣ እዚ ድማ 583 ኣብ ወርሒ ምዃኑ ብምጥቃስ፣ ምስ ናይ 2019 ብምንጽጻር ናይ 9 ሚእታዊት ዕቤት ከም ዘርኣየ ሓቢሩ። እቲ ኮማዊ ሆስፒታል ኣገልግሎታት ምክትታል ነብሰ ጾራት፣ ሓራሳት፣ ኣገልግሎት መጥባሕቲ፣ ክታበት ህጻናት፣ ላቦራቶርን ካልእን ከም ዝህብ ዝጠቐሰ ዶክተር ክፍለየሱስ፣ ኣብ ዝሓለፈ ዓመት 130 ብመጥባሕቲ ዝርከበአን ልዕሊ 3000 ኣዴታት ኣብቲ ሆስፒታል ከም እተገላገላ፣ ልዕሊ 16,000 ህጻናት ድማ ኣገልግሎት ክታበት ከም ዝረኸቡ ሓቢሩ። ክኢላ መወለዳን ያዕቆብ ኣስመላሽ ብወገኑ፣ ንነፍሲ ወከፍ ሓራስ ድሕሪ ሕርሲ ካብ ዘጋጥሙ ናይ ጥዕና ጸገማት ንምክትታልን ህጻን ኣብ ውሽጢ 30 ደቓይቕ ምጥባው ንምርግጋጽን እውን ግቡእ ክትትል ከም ዝካየድ ገሊጹ። ካብ 2018 ጀሚሩ ኣገልግሎት መጥባሕቲ ዝህብ ዘሎ ኮማዊ ሆስፒታል ዕዳጋ ሓሙስ፣ 118 ሞያውያን ሓካይምን 155 ኣብ ምምሕዳር ዝነጥፉ ኣባላትን ኣለውዎ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ቁርደት ኣብ ምምሕዳራት ከባቢ ካርሸምላ፣ ሶሊብ፣ ሓዋጉን ኢንገርነን ንዝነብራ 10 ጽጉማት ስድራ ቤታት ንነፍሲ ወከፈን ብዋጋ 10,000 ናቕፋ ብጥሪት ኣጣይሱ። ተጣይስቲ ስንኩላን ዕድመ ዝደፍኡን ብደቂ ኣንስትዮ ዝእለያ ጽጉማት ስድራ ቤታትን ከም ዘጠቓልሉ ዝሓበረ ሓላፊ እቲ ቤት ጽሕፈት ኣቶ የማነ ክፍሉ፣ እቲ መደብ መቐጸልታ ናይቲ መነባብሮ ዜጋታት ንምምሕያሽ ዝካየድ ጻዕሪ ምዃኑ ብምጥቃስ፣ ኣብ ዘካይድዎ ንጥፈታት ዘድሊ ምትሕብባርን ምክትታልን ከም ዝግበረሎም ገሊጹ። ሓገዝ ዝተገብረሎም ወገናት ብጊደኦም፣ መንግስቲ ንጽጉማት ወገናቱ ንዝገብሮ ዘሎ ሓገዝን ናብዮትን ብምምስጋን፣ ኣብ መነባብሮኦም ለውጢ ንምምጻእ ከም ዝሰርሑ ኣረጋጊጾም። ኣብ ዞባ ማእከል መንእሰያት ንኡስ ዞባ ኣኽርያ ብዝትካእ ደም ዘይትትካእ ህይወት ነድሕን ብዝብል ዕላማ ብ10 ለካቲት ብወለንታ ደም ለጊሶም። እዚ ብመንእሰያት ዝተወስደ ተበግሶ መቐጸልታ ናይቲ ብደረጃ ሚኒስትርታትን ንኡስ ዞባታትን ዝካየድ ልግሲ ደም ምዃኑ ዝሓበረት ኣባል ሃገራዊ ባንክ ደም ወይዘሮ ትርሓስ ኪዳነ፣ መርኣያ ናይቲ ዝካየድ ዘሎ ጎስጓሳትን ኣድማዕነቱን ከም ዝኾነ ገሊጻ። ኣባል ፈጻሚ ቦርድ ሃገራዊ ማሕበር ወለንታውያን ለገስቲ ደም ኤርትራ መንእሰይ ገብረትንሳኤ ዳምር ብወገኑ፣ እቶም መንእሰያት ዕላማ ልግሲ ደም ብግቡእ ተገንዚቦም ንዝወሰድዎ ተበግሶ ድሕሪ ምምስጋን፣ ነዚ ቅዱስ ተግባር ኩሉ ዜጋ ክስዕቦ ጸዊዑ። እቶም ለገስቲ መንእሰያት ኣብ ዝሃብዎ ርእይቶ፣ መደባት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ንምስማር ወትሩ ድልዋት ምዃኖም ኣረጋጊጾም። ካብ 15 ክሳብ 19 ለካቲት እውን ብተመሳሳሊ ኣባላት ሃገራዊ ባንድ ምረሻ፣ ኩባንያ ህንጻ ሰገን፣ ጨንፈር ቤት ጽሕፈት ገርግሽ፣ ኮሚሽን ባህልን ስፖርትን ዞባ ማእከል፣ ከምኡውን ስድራ ቤታትን ውልቀ ሰባትን ልዕሊ 200 ከረጺት ደም ከም ዝለገሱ ሰነዳት ሃገራዊ ባንክ ደም የመልክት። እዚ ዝስዕብ ኣህጉራዊ ዜና እዩ፣ ምሳና ጽንሑ። ቻይና ሰደድ ቴክኖሎጂ ዕደና ብርቂ ማዕድናት ምድሪ ናብተን ኣስጋእቲ ዝበለተን ሃገራት ክተቋርጾ ከም እትኽእል ኣሚታ። እቲ ስጉምቲ ንጸጥታዊ ምኽንያት ምዃኑ ዝገልጹ ሰብ መዚ ቻይና፣ ኣስማት ናይተን ዝኽልከላ ሃገራት ግና ኣይጠቐሱን። ይኹን እምበር፣ እቲ ናይ ምክልኻል መደብ ነቲ ኣብ ልዕሊ ፍርያት ቻይና ተደጋጋሚ ወሰኽ ቀረጽ ክትውስን ዝጸንሐት ኣሜሪካ ዕላማ ዝገበረ ክኸውን ከም ዝኽእል ግምታት ክኢላታት ኣሎ። ኣሜሪካ 80 ሚእታዊት ጠለባት ፍርያት ብርቂ ማዕድናት ምድሪ ካብ ቻይና ክተእቱ ከም ዝጸንሐት ዝሕብሩ ጸብጻባት፣ እዚ ናይ ምክልኻል ስጉምቲ ኣብ ልዕሊኣ ምስ ዝትግበር ከቢድ ቁጠባዊ ክሳራ ከስዕበላ ከም ዝኽእል ይእምቱ። ቻይና ብዕደና ናይቶም ኣብ ኣገዳሲ መዓላታት ዘገልግሉ 17 ባእታታት ብርቂ ማዕድናት ምድሪ ኣብ ቀዳማይ ደረጃ ከም እትስራዕ ይሕበር። ዘመናውያን ተንቀሳቐስቲ ቴሌፎናት፣ ነፈርትን ዝበዝሑ ኤሌክትሪካዊ ኣቑሑን ሕዋስ ብርቂ ማዕድናት ምድሪ ከም ዘለዎም እዩ ዝግለጽ። ኣባል ሃገራት ጉጅለ ሸውዓተ ብቁጠባ ዝደኸማ ሃገራት ኣብ ምግታእ ኮሮና ቫይረስ ንምሕጋዝ ዝውዕል ልዕሊ 7.5 ቢልዮን ዶላር ተመባጺዐን። እቲ መብጽዓ መራሕቲ ናይተን ሃገራት ትማሊ 19 ለካቲት ብማንዛ ኣብ ዘካየድዎ ዓመታዊ ዋዕላ እዩ ተኣትዩ። ኣሜሪካ 4 ቢልዮን ዶላር ካብቲ ተኣትዩ ዘሎ መብጽዓ ክትከፍል ምዃና ፕረዚደንት ጆ ባይደን ኣፍሊጡ ኣሎ። ዝዓበየ ክፋል እቲ ደገፍ ኣብ ምዕዳግ ክታበት ኮሮና ቫይረስ ከም ዝውዕል ኣብቲ ርክብ ተጠቒሱ ኣሎ። ሓያሎ ሃገራት ክታበት ኮሮና ቫይረስ ክህባ ጀሚረን እኳ እንተለዋ፣ እቲ መስርሕ ብቁጠባ ናብ ዝደኸማ ሃገራት ክሳብ ዝባጻሕ ግዜ ክወስድ ከም ዝኽእል እዩ ዝግለጽ። ኣሜሪካ፣ ጀርመን፣ ብሪጣንያ፣ ካናዳ፣ ፈረንሳ፣ ኢጣልያን ጃፓንን ኣባል ሃገራት ናይቲ ኣስታት ፍርቂ ካብ ጃምላ እቶት ዓለምና ዝሓቁፍ ጉጅለ ሸውዓተ እየን። ኣብ ኣፍጋኒስታን ንኣባላት ጸጥታን ፖሊስን ዒላማ ዝገበረ ሰለስተ ሽበራዊ መጥቃዕትታት ተኻይዱ። በቲ ኣብ ርእሰ ከተማ ካቡል ዝተፈጸመ መጥቃዕትታት ኣባላት ጸጥታ ዝርከብዎም ብውሕዱ ሓሙሽተ ሰባት ክቕተሉ እንከለዉ፣ ዛጊት ቁጽሮም ዘይተነጸረ ሓያሎ ከም ዝቖሰሉ ሰብ መዚ ኣፍጋኒስታን ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። መንግስቲ ኣፍጋኒስታን ግና ንጣሊባንን ዳዕሽን ጠርጢሩ ኣሎ። ይኹን እምበር፣ ምስ መንግስቲ ኣፍጋኒስታን ዲፕሎማስያዊ ዘተ ጀሚሩ ዘሎ ጣሊባን ነቲ መጥቃዕቲ ከም ዘይወዓሎ ኣፍሊጡ። መንግስቲ ኣፍጋኒስታንን ጣሊባንን በቲ እናኸረረ ዝመጽእ ዘሎ ኩነታት ኣፍጋኒስታን ንሓድሕዶም ይወቓቐሱ ከም ዘለዉ እዩ ዝሕበር። መንግስቲ ሩስያ ኣብ ርእሰ ከተማ ሞስኮ ኣብ ኣገልግሎት ህዝባዊ መጓዓዝያ ዝነጥፋ ኣውቶቡሳት ክሳብ 2030 ብኤሌክትሪክ ብዝሰርሓ ንምትከአን ወጢኑ ከም ዘሎ ሓቢሩ። ኣብታ ከተማ ኣብዚ እዋን እዚ ልዕሊ 600 ብኤሌክትሪክ ዝሰርሓ ኣውቶቡሳት ከም ዘለዋ ዝሓበሩ ሰብ መዚ፣ እቲ ቁጽሪ ክሳብ መወዳእታ ናይዚ ዓመት እዚ ብኣስታት ዕጽፊ ክዛይድ ምዃኑ ገሊጾም። እቲ ውጥን ምስ ግዜ ናብ ሙሉእ ሃገር ክዝርጋሕ ምዃኑ ዝገለጹ እቶም ሰበ ስልጣን፣ ንጽህና ኣከባቢ ኣብ ምውሓስ እወታዊ ተርኡ ብቐሊሉ ከም ዘይግመት ኣፍሊጦም። ሓያለ ሃገራት ብከላ ኣየር ንምግታእ ብኤሌክትሪክ ዝሰርሓ መካይን ከተኣታትዋ ይረኣያ ኣለዋ። ልዕሊ 90 ሚእታዊት ጠንቂ ብከላ ኣከባቢ ንጥፈታት ወዲ ሰብ ምዃኑ ክኢላታት ናይቲ ዓውዲ ይገልጹ። ኣብ ዴሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ሕማም ኢቦላ ንምቁጽጻር ኣብ ሰሙን እዚ ዝተበጋገሰ መስርሕ ምዕዳል ክታበት ክሕይል ክኢላታት ጥዕና እታ ሃገር ጸዊዖም። እዚ ዝተገልጸ ኣብታ ሃገር ኣብ 2020 ካብ ዝተገብረ ዕደላ ክታበት ዝተረፈ ልዕሊ 8,000 ብልቃጥ ክዕደል ጀሚሩ ከም ዘሎ ኣብ ዝቃለሓሉ ዘሎ እዩ። ድሮ እውን ምስቶም ዝተለኽፉ ጥቡቕ ምቅርራብ ዝነበሮም ከም እተኸትቡ ዝገለጹ ሰብ መዚ ጥዕና፣ ቁጽሪ ተጠርጢሮም ዝተወሸቡ ግን ናብ ልዕሊ 550 ክብ ኢሉ ብምህላው፣ እቲ መስርሕ ክሕይልን ተወሳኺ ክታበት ክልገስን ጸዊዖም። በዚ ኣብ ምብራቓዊ ዞባ ኪቩ ዝተመዝገበ ሓድሽ ተርእዮ ቫይረስ ኢቦላ ኣርባዕተ ሰባት ከም እተለኽፉ እዩ ተሓቢሩ። ኣብ ጊኒ ተኸሲቱ ንዘሎ ለበዳ ናይዚ ቀዛፊ ሕማም ንምቁጽጻር እውን ክታበት ናይ ምዕዳል መስርሕ ይካየድ ከም ዘሎ ዝፍለጥ እዩ። ሕቡራት መንግስታት ኣሜሪካ ንክሊማዊ ስምምዕ ፓሪስ ብወግዒ ከም እተጸንበረቶ ላዕለዋይ ልኡኽ ክሊማዊ ጉዳያት መንግስቲ ኣሜሪካ ጆን ኬሪ ትማሊ 19 ለካቲት ኣፍሊጡ። ጆን ኬሪ ኣብ መግለጺኡ፣ ሃገሩ ካብቲ ዓለማዊ ዋዒ ብምጉዳል ክሊማዊ ለውጢ ንምክልኻል ዝተበጽሐ ኣህጉራዊ ስምምዕ ብምውጻእ ንዝኸሰረቶ ልዕሊ 4 ዓመታት ንምክሕሓስ ከም እትሰርሕን ንተግባራውነቱ ግቡእ ተራኣ ከም እትጻወትን ኣብሪሁ። ናብቲ ስምምዕ ምምላስ ካብ ቀዳሞት ዝወስዶም ስጉምትታት ምዃኖም ዝሓበረ ፕረዚደንት ጆ ባይደን፣ ኣብ 2050 መጠን ዝትፋእ በከልቲ ጋዛት ኣሜሪካ ናብ ዜሮ ንምውራድ ዘኽእል ውጥን ከም ዝሕንጽጽ እዩ ሓቢሩ ዘሎ። ብደረጃ ዓለም ድሕሪ ቻይና ካልኣይቲ ዝዓበየት በካሊ ጋዛት ዝትፋኣላ ኣሜሪካ፣ ናብቲ ኣህጉራዊ ክሊማ ስምምዕ ምምላሳ፣ እቲ ስምምዕ ብምሉእነት ክትግበር ደራኺ ሓይሊ ምዃኑ ክኢላታት እቲ ዓውዲ፣ መራሕቲ መንግስታትን ኣህጉራውያን ውድባትን ይገልጹ። ፕረዚደንት ዶናልድ ትራምፕ እቲ ስምምዕ ንቁጠባ ሃገሩ ዘየርብሕ ምዃኑ ብምግላጽ፣ ኣብ ሕዳር 2019 ካብቲ ስምምዕ ከም ዝሰሓበት ብወግዒ ድሕሪ ምግላጹ፣ ካብ ኩሉ ኩርናዓት ዓለም ከቢድ ተቓውሞታት ከም ዝገጠሞ ዝሕብሩ ጸብጻባት፣ ገለ ክፍላተ ሃገር ኣሜሪካ ከይተረፋ በይናዊ ስጉምቲ ብምውሳድ ናብቲ ስምምዕ ክጽንበራ ምዃነን ምግላጸን ይዝከር። ኣብ መወዳእታ፣ ኣብ ገማግም ደሴት ማዱራ ናይ ኢንዶኔዥያ ብማዕበል ተገፊዖም ካብ ዝወጹ ኣቡ ሰላማ ዝዓይነቶም ዓሳታት ንምድሓን ዝተኻየደ ጻዕሪ ብዘይምዕዋቱ መብዛሕትኦም ሞይቶም ተባሂሉ። ብ18ን 19 ለካቲት ነቶም ዓሳ ነባሪ ናብ ባሕሪ ብምምላስ ህይወቶም ንምድሓን ምስ ነበርቲ ናይቲ ከባቢ ብምትሕብባር ዝተሰላሰለ ዕማም ብዘይምስባሩ፣ እንትርፎ ሰለስተ ኩሎም ከም ዝሞቱ ሰብ መዚ ደሴት ማዱራ ገሊጾም። ጠንቂ እቲ ዘጋጠመ ህልቂት ንምንጻር መርመራታት ከም ዝካየድ እቶም ሰብ መዚ ሓቢሮም ኣለዉ። ኣብ ሰላማዊ ውቅያኖስ ብከላ ማያዊ ኣካላት፣ ምንቅስቓስ ዓበይቲ ናይ ጽዕነት መራኽብ፣ ክሊማዊ ምምዝባልን ካልእን ብዝጠንቁ ሳዕቤናት ብዕስለ ዝጓዓዙ ኣቡ ሰላማ ብቐጻሊ ተገፊዖም ከም ዝወጹ ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ዝተረፈ መደባትና ክትከታተሉ ንዕድም። ብሩኽ ለይቲ።